ሓፈሻዊ ንኩላትና ትምልከት እዛ ሕቶ፣ ኩላትና ኢና ክንምልሳ ማለት እዩ። ጽቡቕ። ተራኢና ሚኩ ብኣኺ ክጅምር። ምጅማር እዩ ግን ኩላትና ንምልሳ ሕቶ እያ። ኣብዚ እዋን ዘሎ ሕጂ ጥበብ ከምኡውን ስነ ጥበባውያን ብሓፈሽኡ ኣብ ከመይ ደረጃ ኣሎ ኢሉ ትሓስቢ ከም ስነ ጥበባዊት ሚካ? ማለት እቲ ሰብ ብጣዕሚ ይፅዕር ሓቂ ዘረባ፣ ኤርትራውያን ሰብ ብጣዕሚ ይፅዕር ሓቂ ዘረባ። ከምዚ ምስ ወላ ስፔሻል ወላ በስመራ ዝነበር ከለኻ ገለስ ብዘለዎ እዩ ዝማወት ሰብ። ምሻለ ከምዚ ትረኽበሉ ኮይንካ ገለ መታት ኮይና ማለት ይኮነን፣ ግን በቲ ሓደ ወገን ዘድንቆ ነገራት ኣሎ። ምክንያቱ ሰብ ወላ ካብቲ ዘየለስ ተስፋ ከማንስ ኣይቆረፀን። እንተዲካ ከምዚ ወይ ብዙሕ ክሳይ ይረኽበሉ እኒአ ወይ ከምዚ ገለገለ ኢሉ ከማን ሰብሲ ኣየባኮሶን። ምሻሎ ከምዚ ኣይትሓቶን እቲ ስራሕ። ኣብዚ ዓዲ ክሪኦ ከለኹ ግን ማለት ቁሩብ ዝፈኸሰ እውን ሰሚዕኒ። ጥበብ ፎክስ ኣሎ። እወ፣ ማለት ከምዚ ዩቲዩብ ነቲ ሰብ ስራሕ ፈጢርልና እንዲ ሓቂ ዘረባ ንኩሉ፣ ግን ዳርጋ ናብ ቢዝነስ ተቐይሩ ኮይኑ ሰሚዕኒ። ቢዝነስ ስለ ዝኾነ በቃ ዘርከበ ሰብ ዝሰርሕ ዘሎ ኮይኑ ሰሚዕኒ። ተረዲእካ? ከምዚ ማለት ሶሪ ካልእ ነገር ከይመስል ግን ይፈላለዩ። ሕጂ በቃ ሓቂ ዘረባ ኣነ በዛ ነብሰይ እቲ ናይ ኣስመራ ስራሕቲ፣ ናይ ኣስመራ ዝሰርሖ ነበርና ፊልማት ገለ እሱ ይናፍቆ። ማለት ምሽ ሪል ኣርቲስት ዘሎ ኮይኑ ዝስማዓካ፣ ኣብዚ ቁርተይ ግን ናብ ቢዝነስ ነገር ዝተለወጠ ኮይኑ ዝስማዓካ። ኩሉ ሰብ በቃ በቲ ዩቲዩብ ክረክበሉ ስለ ዝኽእል መስለኒ በቃ ኩሉ ክሰርሕ ንናብርኡ እምበር ነቲ ጥበብ ኢሉ ኣይኮነን። ኣነ ከዓ ከምኡ ተመሳሳሊ ከም ናይ ሚኩ እንድዩ፣ ግን ሕጂ ከምቲ ሚኩ ዝበሎ እቲ ሓቂ እያ። እዚ ግን ኣብቶም ደረስቲ እዩ ዝምርኮስ መስለኒ ምሾ። ሕጂ ኣብቲኦም ተዋሳእቲ ሓቂ ዘረባ ከምዚ እቶም ናይ ኣስመራ ትናፍቆ ኢኻ ማራ ማራ በቃ መሳርሕተይ ማራ ዋላ ክሪኦም ከሎ ሕጂ ዋላ በዓል ሰናይ ከይመፀ ከሎ ገለ ማራ እየ ዝናፍቆም። ዓው ኢለ እየ ዝዛረበሉ። በቃ ይናፍቆም፣ ምስኦም ክሰርሕ ደሊ ገለ። ግን ኣብዚ ዝጀመሩ ገለ ከዓ ኣለዉ ማራ በቃ ከምዚ ጓው ገለ ደብሉኻ ተዋሳእቲ ትርዲእካ። ሕጂ ኣብቲ ተዋሳእቲ ገለ ኣይኮነን ዘሎ ፀገም፣ እቲኦም ደረስቲ። ሶሪ ከዓ ዋላ ኣነ ከማን ፈሪሐ ከምዚ ስክፍታ ገለ ከይመስል ዋላ ኣነ ተሰኪፈ ግን እምበረ። ክሳብ መዓስ ተሰኻኺፍካ እቲ ጥበብ ንምዕባይ ስለ ዝኾነ። ናይ ብሓቂ ንዛረብ ግን ሕጂ ንኣብነት ገንዘብ ተሰዲድካ እንከሎ ካብቲ ዩቲዩብ ደራሲ ኮንካ ማለት እዩ። ኣሃ፣ ሚካኤል ብክንዲዚኣ ትሰርሕ፣ ክንዲዚኣ ክትብለኒ፣ ዊንታ ከዓ ክንዲዚኣ በዓል ምሻሎ ካልእ ክስታይ ምሽ ይገብርኻ፣ ሽዑ ስሕብ ኣቢሎም ንሓደ ዋላ ወዲ ገዛውቲ ይኹን ዝፈልጦ ሰብ ገለ ንዓባ ስርሓለይ፣ ንምንታይ ገንዘብ ክዕቅቡ ኢሎም ተረዲእካ፣ ዘየለ ነገር ይፈጥሩ ተረዲኻኒ። ብሓፈሻ እንድሕር ተዛሪብና እዚ ዘሎ ፀገማት ገዲፍና ገለ እንድሕር ብሓፈሻ ተዛሪብና ግን ክሊባት ኣብ ውድድር ይኣቱ ኣሎ ገለ በቃ ክስቶ ከምዚኣ ክዳን ጌራ ነይራ እሞ ናተይ ከዓ ሕጂ ፍሉይ ነገር ክሰርሕ ኣለኒ። ሰናይ ስታይሉ ከም ዝተቐምቂሙ ነይሩ ኣብቲ ሞኒ በቃ ሕጂ ዋላ ከም ናይ ዴቭ ጌር ምሽ ከም ተረዲኻኒ። ማራ ፅቡቕ ክሊባት ኣብ ካሜራ ኣብ ኩሉ ነገር ገለ ማራ ውድድር ሓደ ግዜ ድማ ማራ ደቂሱ ነይሩ። ማራ እዩ ድወዳደር ደሎ ስራሓት ገለ ቤላ ገለ እዩ ደሎ። ግን ከምዚታት ንኣሽቱ ፀገም ከ ኣሎ። ሕጂ ፊፍቲ ፊፍቲ ኢኻ ትቦ ተረዲኻኒ። ሓፈሻዊ እንድሕር ርኢኻ እቲ ፀገማት ኣቢልካ ግን ደሓን እዩ። ማስ ክዕረ ድኽእል ነገር እዩ። ኣብ ፅቡቕ ደሓን ምንቅስቃስ ኣሎ እዩ ማለት እዩ። ፅቡቕ። ሰኒ እውን በዚ ኣጋጣሚ ቀረባ ግዜ ስለ ድመፃኻ ንምንፅፃር ንስኻ ኢኻ ዝሓሽካ ዘለኻ ይመስለኒ። ከመይ ትሪኦ ኣለኻ ሃዋህው ናይ ጥበብ? ርእይቶና ተመሳሳሊ ጎኒ ኣሎ። ናይ ኤርትራ ኣርት መስዋእቲ ብጣዕሚ ድሓትት ብሉፅ ኢኻ። ሕጂ መጠን እቲ መስዋእቲ ዝኸፈልካዮ ኢኻ እቲ ኣርት ድበካ። ግን ካብዛ ኩርናዕ ወፂና ታይም ተዛረብኩ ማለት እዩ። ብዘይካ ናይ ምወላ ገዲፍና ማለት እዩ። ኣብዚ ዝረኣኽዎ ድኽመት ኮይኑ ትስማዓና እዩ። ማስ ብውልቃዊ ክንፅዕር ዲና? ኣርቲስት ኮንካስ ብውልቅኻስ ትፅዕር ዲኻ? ንኣብነት ተዋሳኢ ተኮይኑሲ ክላስ ክወስድ ደሊ ድዩ? ሓደ ድርሰት ዘለዎ ከዓኒ ትኺሉ ናብ ድርሰት ኣቱ። ማሲ ወሲዱ ድዩ? ስክሪን ፕሌይ ራይቲንግ ወሲዱ ድዩ? ኣንቢቡ ድዩ መፅሓፍቲ? ሕጂ እንታይ እንዳኾነ ድመፅእ ደሎ ኮይኑ ስምዓኒ፣ ሓደ ሰብ ስምዒታቱ ኣብ ወረቐት የእትዎ እሞ ክትረኣየሉ ስምዒቱ ይደሊ። ንምንታይ ዕሙቕ ደይንብል? ከምዚ ደፋራት ንኸውን ኣለና። ኣርት ከዓ ናይ ደፋራት ኣይኮነን። ኣባላይ ተረዲካኒ? ብዙሕ ድፈልጥ ከዓ ብዙሕ ይፈርሕ። ሕጂ መጀመርታ ካብቲ ናይ ክፍሊት ወፂና። ምክንያቱ ኣነ ንሓደ ተዋሳኢ ዋጋ ክገብረሉ ብጣዕሚ እዩ ዝኸብደኒ። ዋግኡ ድዩ ኸ ማሲ፣ ንሓደ ሰብ መልክዑ ኣይኮንካን ትወስዶ ዘለኻ፣ ጥበቡ ኢኻ ትወስዶ ዘለኻ። ጥበቡ ከዓኒ ብማንም ሰልዲ ዕቀን ኮይኑ ኣይስምዓንን። ሓደ ሰብ ንዓይ ዊንቱ ዴቭ ንሓንቲ ፊልም 90,000 ኢልና ኣይገርመንን እዩ፣ ልዕሊኡ ክኸውን ይኽእል እዩ። ነገር ግን ንሕና ኸ ከም ተዋሳእትስ ናይ 90,000 ስራሕ ንሰርሕ ኣለና ዲና? ከም ተዋሳእትሲ እቲ ዝበቕዓና፣ ብኮንፊደንስ ዋጋ ዋላ ክንፅውዕሲ ንዑስ በቒዕናዮ ዲና? ተረዲእካ ንባለ? ሕጂ ብክልቲኡ እየ ዝዛረብ ዘለኹ። ኣብ ናይ መወልቲ ሓራይ ሸቐጥ ኮይኑ ይኣትዎ ኣለዉ፣ ግን ንሕና ኸ ነቲ ንደልዮ ነገር ፐርሰናልስ ዕቤት ንገብር ኣለና ዲና ማለት እዩ። ሕጂ ኣብ ኣስመራ፣ ናይ ስማፕ ነበረ ትምህርቲ ካብቲ ማራ ደስ ድብለኒ ሓደ ግዜ ብሓንሳብሲ መረብ እስቲፋኖስ፣ በዓል ንሆም ኣብርሃም፣ በዓል ቢንያም ኤረና፣ ቢንያም ፍስሃጼን ብሓንሳብሲ ሓንቲ ክላስ ነይራ ናይ ስማፕ ማለት እዩ። ዕድመ ብዘይገድስ ንባዕሉ ቃሉ ቲያትሪካል ኣርት ተመሪቑ ብጣዕሚ ተሓቢና። ኣብቲ ግዜ እቲ ኣነስ ተማሃራይ ነይረ ማለት እዩ። ናይ ካምፓስ፣ ናይ ኣርት ካምፓስ ይወዲኣኒ። ሕጂ መጀመርታስ ንሕና ነብስና ንዕቢ እዩ ኣብቲ ደለና ነገር። ደሓር ንሕና እንተሰጢምና ወይ ንሕና ደረጃና እንተዕቢና ኢና ንዓቢ ኢለ ይሓስብ። ብዘይካ ናይቲ መወላ እምበር ንሓደ ተዋሳኣይ ብዋጋ ክትምኖ በዚ መልእኽቲ ኣብ ከለኹ በዛ ግዜ ይቕሬታ ድፍረት ከይትመስል መልእኽቲ ከተሓላልፋ ዝደሊ፣ እወ ተውፍር ኢኻ፣ በቲ መጠን ዝውፈርካ ኢኻ ተእቱ ግዴታ እዩ። ግን ኣብ ባይታ ክሳብ ዘየለ ሓደ መዋሊ፣ ንሓደ ተዋሳኣይ መሰሉ ክግህሶ ወይ ሓውሲ ምንሻው ይረአ ስለ ዘሎ ከምኡ ግቡእ ኮይኑ ኣይስምዓንን። ምክንያቱ መዋሊ ኮይኑ ንብረት ወይ ሰልዲ ጥራይ ኣይኮነን ዘድሊ። ኮርስ ተሎ እውን ንሓደ ተዋሳኣይ ኣብ ከምዚ ኮርስ ኣሎ ተሳተፍ ድብል መዋሊ ኣነ ኣየጋጥመኒ። ወይ ከምዚ መፅሓፍቲ ኣሎ እሞ ንከምዚ ክትዓብዩ ወይ ከምዚ መምህር ክቆፅረልኩም ድብል መዋሊ የለን። ናይ ኣስመራ ከዓ ብከምኡ ይናፍቆ ኣነ ማለት እዩ ፐርሰናሊ። ትምህርቲ ኣሎ፣ ምትሕግጋዝ ኣሎ፣ ፍቅሪ ኣሎ። ኣብዚ ከዓኒ እቲ ናብራ እቲ ነገር ፍልይ ይብል ይኸውን፣ ግን ብሓፈሽኡ ከጠቓልሎ ተኮይነ ኣርት ክዓቢ ተኮይኑ መጀመርታ ንሕና ክንዓቢ ኣለና፣ ብደረጃና ብትምህርትና ክንዓቢ ኣለና። ንሕና ምስ ዓበና ከዓኒ፣ ብሓፈሻ እቲ ኣርት ከዓ ክዓቢ እዩ። ሕጂ ብዙሕ መስዋእቲ ከም ኣርቲስት መስዋእቲ ዝገብር የለን፣ ካብ ገዛኻ ጀሚርካ ማለት እዩ። ንሕና ጥራይ ደይኮና መስዋእቲ ጌርናስ ስድራና ዝኸፈሎ መስዋእቲ ይበዝሕ። ምክንያቱ ካብ ኣብ ገዛ ንርከበሉስ ኣብ ደገ ነሕልፎ ግዜ ይበዝሕ። ኢቨን ኣውደ ኣመት ከይተረፈ ንወፅእ ነርና። እሞ ከዓ በቲ ንወፍሮስ ክልተ ከብቲ ሒዝካ ክትኣቱ እዩ ዝግባኣካ። ሓንሳብ ሓንሳብ እውን የሕፍረካ እዩ። ምክንያቱ ማዕረ እቲ መስዋእቲ ተኸፍሎ ኣውደ ኣመት ከማን በጊዕ ኣይትገዝእን እያ። ስድራና ዝኸፈልዎም መስዋእቲ ኣሎ። በዚ ኣጋጣሚ ክመስገኑ ዝግብኦም። እቶም መወልቲ ከዓኒ ብመጠን ሰልዲ ዘይኮነስ ብመጠን ኣርት ዝሓስቡ ኣብ ሓደ ደረጃ ምበፃሕና ኢለ እሓስብ። በዚኣ ክዓፅዋ እፍትን ማለት እዩ። ፅቡቅ፣ ፅቡቅ ሓሳብ። ኣይ፣ ኩሉ ኢልዎ እዩ፣ ኩሉ ኢሎም እምበር። ትምልኦ ሓሳብ። ፅቡቅ፣ እወ፣ ንምድግጋም ከይኮነ። ስለዚ፣ ሕቶታትና ወዲና ኣለና። ተኸታተልቲ፣ ዳህላክ ሪኮርድስ ኣብ ምክትታል ትርከቡ ኣለኹም። ምስዞም ኣብ ጥበብ ፅቡቃት ስራሕቲ ዝሰርሑ ዘለዉ ኣሕዋትና ኢና ፅቡቅ ግዜ እናሕለፍና ንርከብ ዘለና። ድሕሪ ዝተወሰነ ካልኢታት ተመሊስና ክንመፅእ ኢና። ናብቲ ዝተረፈ መደብ ክነብለኩም። ተመሊስና መፂና ኣለና ተኸታተልትና። ዳህላክ ሪኮርድስ ኣብ ምክትታል ትርከቡ ኣለኹም። ፅቡቃት መደባት እንድሕር ክትከታተሉ ደሊኹም ኣብ ዳህላክ ሪኮርድስ ሳብስክራይብ፣ ሼር፣ ላይክ ምግባር ኣይትሕመቁ። ንቕፅል ኣለና። ከመይ ኣሎ መደብ? ፅቡቅ። ትፈትዎ ኣለኹም ዲኹም? ፅቡቅ። ኣብ ምዝዛም ገፅና ኢና ንኸይድ ዘለና። ሕጂ ናብታ ኣቐዲምና ቀዳማይ ዙር፣ እወ ወይ ኖ ዝበልናያ ተመሊስና ናብኣ ኢና ክንመፅእ። ምስ የዕሩኽተይ ወይ ከዓ መሓዙተይ ሻሂ እንዳሰተና ሰልዲ ስለ ዘይብለይ ሕሳብ ክመፅእ ከሎ ሽቓቕ ኣትየ ተሓቢአ ይፈልጥ። ውይ፣ ኖ። ጌርኪ ትፈልጥኒ? ገይረ፣ ሽቓቕ ዘይኮነ እዚ? እወ፣ ድኾነ ግን ተሓቢአ ተሓቢእካ ኣላ፣ ይፈልጥ። ተሓቢአ። ተሓቢአ ኣለኹ። ኣብ ምሕባእ ኣብ ገለ ኣለኹም ኩሉ ግዜ። መዓስ እዩ ዳዊት? መዓስ እዩ ማለት ኣሎ፣ ኣጋጣሚታት ኣሎ እንዶ። እወ። ኩሉ ግዜ ሰልዲ ኣለካ ማለት ኣይኮነን። እወ። ረዲኣኒ? የጋጥም እዩ። ሽቓቕ ናይ ዝኣተኻ ገለ ግን ኣይኮነን። ሽቓቕ ኣቲኻ ዘይኮንካስ ብሸለል ተሓሊኻ ጌርካ ምሽ ተሕልፍ። ሸለል። ወላ ሓንቲ በቃ። ኣዕሩኽተይ ስለ ዝኾኑ ሲ ኣብ ዘይብለይ ግዜ ከምኡ እሶም ኣብ ዘይብሎም ግዜ ከዓ ንህልወኒ ገለ። ከምዚ ተኣሽሙ ግን ተሸኒካ ገለ ወይ እዚኣስ ገለ ድበልካ ይዝክር? ሕሳብ ምስ ተባሃለ ተሲኻ ትወፅእ። ዝኾነ። ኣነ ሙክታር ዝበሃል ኢዮቤል ነርና ሰለስቴና ኣዕሩኽ ደገዛውቲ በታ ዓበይቲ ኢና ብሓንሳብ። ሕጂ በቃ ፋካ ስኢድና ቀዳም መዓልቲ ድዩ ገለ እዩ ነይሩ መስለኒ። እንዲያውም በቃ እሞ ንጭረም ገለ ተባሂልና ኣብ ሓደ ቦታ ንኣቱ ኮፍ ኢልና ኣዘናጋዕና ከላ ፍርሒ ስለ ዘሎ ወላ ክንድላይና እንታይ ክንገብር ኣይከኣልና ሰሊ ስለ ዘይብልና ኣዘናጋዕና ገለ ገለ ከለና ኣብ መንጎ መቸም ኣነ ከምዘይተዋፅእ ርእያ ዳሕራይ ተደድ ማለት ምስ በዝሐ እቲ ጠለባት ዝኾነ ነገር ከይጋጥም ፈሪሕና። ጃ ነቐዲመ ወፅእ ውፅእ ኢለ ብፊኒስትራ ተቐልቂለ ይፅውዖ። ዮቤል ከዓ ወፅኻ ሙክታር በይኑ ተሪፉ። ሕጂ ንሕና ሳክ ዝወፃና ጥራይ እዩ መሲልዎ ዘሎ። ተፀቢና ተሳጊርና ሲልና ንሪኦ ከምዚ ኢልና እንታይ እዩ እንታይ ሓስበሉ ኣብ ርእሱስ ገሊናስ በቃ ንሓስብ ኣለና ንሕና ከዓ። ተጨኒቑ ተጨኒቑ ልክዕ ውፅእ ክብል ወይ ተሪሒዛቶ ሃዲምና ምፅባሕ እዩ ትሽዑ ተራኺብና። በዚኣ ኮሪልና ገለ ሰሙን ገለ ከቲትና ገለ በቃ። ከፊልዎ ድዩ እሱ? እወ ከፊልዎ። ናትካ ዳ ፅቡቅ ዝኸፈሎ ቆልዑ ከለና ምሽፋት ሃዲም በሊዕካ ትሃድም ገለ የጋጥም። ሕጂ ንኣሽቱ ኮይና ከምኡ ጌርናስ ኩላትና ወፂና ሓደ ኣነ ኣብቲ ውሽጢ ናይ ሽቓቕ ኮይነ ክብል እየ እሞ ንስኹም ኪዱ ኢልና። ሕጂ ምስ ኣተወ እሱ ንሕና ምስ ወፃና ንዑ ሒዞም ንኣሽቱ ኢና ከዓ ነርና ግድን ቀጥቂጦም ገለ ዳበኸየ መፂና ኢታ ሒዞም እዮም ገለ ክፈል ግን ኣይብሉኻን እዮም ንኣሽቱ ስለ ዝነበርና። ፅቡቅ እወ ኢልክ ዲኸ ነርኪ? ክልተ ኖኖይን ሰናይ ኣሎ። ኦኬ፣ እወ ሰናይ። ድበላ። ፅቡቅ። ሓደ ግዜ ሕጂ ከም ልምዲ እንታይ ኣለኒ ኣብ ስረ ሰልዲ ይፈለ ሕጂ ቀይረ ወፀ ገለ ብኮንፊደንስ ኣነ ከፍሎ ገለ ኢለ ይኸድ ብኮንፊደንስ ኢኻ ድብለካ ዘለኹ ገለ ኣዚዝና በሊዕና ገለ መለ ተረጋጊኦም ኣነ ተረጋጊየ ሳብ ተመፀ ስለ የላ እታ ጁባስ ካልእ ኮይና ፀኒሓ። ሕጂ ምንጋሮም ጨኒቕኒ ብጣዕሚ ምንጋሮም ጨኒቕኒ። ሽዑ በቃ ደሓን ሰብ ስለ ደለኒ ንስኹም ኪዱ ኢሎም ሰብ ኪዱ ሽዑ ምስታ ወይተር እታ ሓቂ ነጊርያ ማለት እዩ። ፍርቀ ፍርቂ ስምዒት ኣሎ። በቃ እመንን ወላ ሓንቲ መራፂ የብለኝ ከምዚኣ ኢለ ስለ ደምፀኹም እየ ኣነ ተሪፈ ዘለኹ ኢለ ሓራይ ኢላትኒ ፅባሒቱ ከይደ ከዓ መሊሰላ ማለት እዩ። እምበር ብኡ ጌርካ ዝጠፋእካ የለን። ኣጋጢማ እንደ እንታይ እሞ ክገብር ኣማራፂ የለን። ሰልዲ እኮ ነይሩ ድዩ ከም ዘለኒ እኮ ኣለኒ ግን እታ ድወፃኹላ ግዜ ይነበረኒ ሰልዲ ሽዑ ከይደ መሊሰላ ማለት እዩ። ፅቡቅ ንቐፅል ነይሩ። ኣብ ፊልም እዛ ካራክተር እዚኣ ብኻ ኣነ ሰሪሐያ ኢለ ፈልጥ። ኣወዳት ትድንግዩ ኣለኹም ንምውፃእ። ብኻ ኣነ እዚኣ ሲ ኣነ ክኸውን ነይሩኒ። ነታ ካራክተር ሪኢኻያስ እዚኣስ ኣነ እየ ክሰርሓ ነይሩኒ ብለ ዝበልካ። ዊንቲ መዓስ? ምሽ እቲ ናይ ቀደም ሙቪታት ምሽ ተመሊስና ገለ ንሪኦ ኤረና ሒዛታ ነበረት ሚላኖ ትብል ካራክተር ፅልል። ንእሽተይ ሓወይ ክንዲ ሓሙንታይ እየ። ንፍዕቲ ኣርቲስት ብጣዕሚ ደድንቓ ሰብ ገለ እያ ናይ ብሓቂ ማለት እዩ። ግን እቲ በቃ ንሳ ምሽ ተቕንኣካ ማራ ስለ ዘምፃቶ እዩ እቲ ዝተዋህባ። እቲ ቀዳማይ ነገር እቲ ስራሕ ናይ ኢሳያስ ፀጋይ ብጣዕሚ ዓቢ ሙቪ እዩ ነይሩ። ካልኣይ ነገር ከዓ እሳ ስለ ዘምፀቶ እዩ ፀቢቑ። ዝተዋህበካ ተዘይምፀኻዮ እኮ ኦልሬዲ ፅቡቅ ኣይኮነን። ግን ተቕንኣኒ በቃ ዝተመይሰ ሕጂ እንድሕር ደጊመታ። ሓቅኺ ማለት ካብቲ ኣብ ልቢ ኩሉ ዘላ ብጣዕሚ እታ ስራሕ እሳስ ነቲ ባህሊ ኣጉሊሃ ዘርኣየት እያ። ፅቡቅ ዴቭ። ኣብ ናይዛ ዓዲ ስራሕ ኣብ 1080 ተኣምቼ ዴቭ ኮይኑ ዝሰርሓ ብጣዕሚ እያ ደስ ዝብለኒ። በቃ ንሳስ ክሕዛ ገለ እዩ ዝብል ነይረ። ማራ የምፅዎ ገለ ዓይነት የምፅዎ ዴቭ። እወ ድበሎ ዴቭ በዚ። ሚኩላ። ኣነ እዚ ሌላ ትብል ናይ ኣድያም ስብሃቱ ምስ ቴድሮስ ዝሰርሓታ ማለት እዩ። ከምኣ ጌራ በቃ መጀመርታ መዓልቲ ዝረኣኻ በኺየ ከም ሰዓት እየ በኺየ ማለት ኣብ ቅድሚ ኣምላኽ። ንኣድያም ብዙሕ ግዜ ከም ኢለ እፈልጥ እየ። ብዙሕ ሰብ ከም ዝርድኣኒ እታ ፊልም ብዙሕ ሰብ ኣይርድኦን ኣይትርድኦን እያ ማለት ከምዚ ቀልጢፋ ስታይ ሕጂ ወላ ነይሩ መሓዝተይ ርኢኽን ኣን ሌላ ትብል ከምዚ ከምዚ ኢለስ ንክንደይ ሰብ የሕሊፈሎም ሽዑ ግን ኩላተን ሓደ መልሲ ተዛሪበና። ክላ ኣብዚሓቶ እምበር ከምዚ ኣጨኒቓቶ ማራ ገለ ኣይኮነን። ግን እታ ጓል ወይ ከምዚ ናይ ኣቦኣ ጸገም ስለ ዝነበራ እያ ሳይኮሎጂ ሕማም እያ ጌራ። ዳስዋያ ንዑ ካብኡ ቱ ማች ፍቕሪ ትደሊ ነይራ ወይ ገለ። ሕጂ በቃ ምሽ ከምኡ ዓይነት ፊልም ክሰርሕ ናተይ ነገር ገልጽ ገለገለስ ከምኣ ስለ ብጣዕሚ ዝደሊ ነበርኩ። ንሳ ምስ ረኣኻ በቃ ቀልጢፋ እያ ተረዲኣትኒ። ብጣዕሚ እየ ዝፈትዋ። ኣይ ሆፕ ኣብ ዝቐረበ ግዜ ከምኡ ዓይነት ከምኡ ዓይነት ስራሕ። ጽቡቕ፣ ንቕጽል ኣለና። ካብ ናይ ኣደይ ቦርሳ ሰልዲ ሰሪቐ ይፈልጥ። ዋ ሜሪ ርኢኸ ዲኺ? ከመይ ኢላ እዚ ጉዳይ ደኣ? ሶ ኢልካ ሓሊፍክዮ? ወሲዳ ክኸውን ይኽእል እዩ። እወ፣ ዝኾነ ንታክሲ ሰሪቓ ጎድለካ ክኸውን ንገለ። ይኽእል እዩ። ጽቡቕ፣ ካብ ቦርሳ ዘይክኸውን ይኽእል፣ ወላ ካብ ተሰሓቢ ገለ ይጸንሐካ ንታክሲ ወይ። ዋ እሺ፣ ካብ ናይ ኣቦኹም ጅባኸ ምስ ደቀሰ? ጅባ ሃሰስ። ጥራይ ከምዚ ተሰኪፍኩም ከይበኣሱና ገለ ኢልኩም ጥራይ ከይትኾኑ ሓቂ ትብሉ ብሓቂ። ጽቡቕ፣ እሺ ንቐጽል። ኣብ ኖኖ ጸዲቓ ኣላ። እወ ጸዲቓ፣ ኩሎም ብኣርባዕተ ድምፂ። ትምህርቲ ቀጺዐ ቤት ገርግሽ ከይደ ፈልጥ። ብሓንሳብ ዲኹም ነይርኩም? ኣይኮና። ክልቴኹም እወ። ኣይኮና፣ ኣይኮና። ቤተ ጊዮርጊስ ዘይኮነሲ ከምዚ ናይ መዘናግዒ ገለ ምሽ ናብ ሰባት ትከደሉ ግዜ ገለ ትወፂእ ምኻ ባዕልኻ። እወ፣ ዝኾነ ከምኡ መዘናግዒ ቀፂዕና ገለ ገለ፣ እወ። ንግደት ትኸይድ። ንግደት፣ ቀፂዕኻ ወላ ባዕሉ ገለ። ንግደት፣ እወ። ናበይ ኢኻ ኸይድካ? ንግደት ዲኻ ኸይድካ? ናብ ኩሉ ንግደት ከይደ ኣለኹ፣ ቀፂዐ ኣለኹ፣ ቀፂዐ። ብዙሕ ይቐፅዕ ነይረ። ብዙሕ ግዜ ተቐፂዐ ነይረ። ዊንታኸ? ናተይ ንግደት ገለ ኣይኮነን ነይሩ። ማእከል ከተማ እዩ ነይሩ ገዛውተይ። ሽዑ ሞባይል ንትምህርቲ ከይትማልእ እየ ዝበሃል ነይረ። ድሕሪኡ ሞባይል ሒዘያ ከይደ። ስዒድ ኣንዋር ደዊሉለይ። ሓንቲ ስራሕ ኣላ እሞ ንዒ፣ ዕርቡን ክንበኩም ስለ ዝኾንና ሎማዓንቲ ግድን ምስቲ ስክሪፕት ማለት እዩ። ኣብ ከረን ሆቴል ጸዊዖም። ከረን ሆቴል ከዓ ገዛውተይ እዩ። ሽዑ 6 ተፈሊጥካ 6 ፈረቓስ ገዛኻ ትኣቱ ኢኻ። 8 ኮይኑ። ኣብኡ ምስ ዕላል ትሕዝ ትዕልል ገለ በቃ ኮፍ ኢለ ገዛውተይ ኢኻ። ዲቪዛ ኣውፅኤ ምስ ቦርሳይ ኣብኣ ኮፍ ኢለ። ሽዑ ምንኣስ ምንኣሰይ ኣሎ ብራዘረይ ዝሓለፈ ርእዩኒ። ሰላም ኣይበለንን ግን ተጠማሚትና ኢና። ኣበይ ኣዶንግያ ኣበይ ኣዶንግያ ገለ ትብልስ ኣንተይ፣ ከምዚ ኢላ ነይራ ምሻሎ እታ ዝቐፃዕኩላ መዓልትስ መዓት መዘዝ ኣምፅኣትለይ ኣብ ገዛን ሕጂ ኣይረሳዓን እየ። ዝክሪ ኢኹም ብጣዕሚ። በዚ ኖኖ ኢኹም። ኖኖ እዮም ክልተ። ጽቡቕ፣ ንቕጽል ኣለና። ኣብ ቤት ትምህርቲ እናተምሃርኩ ከለኹ ጥፍኣት ኣጥፊኤ ወለዲ ምጽእ ተባሂለ ካብ መንገዲ ካልእ ሰብ ሒዘ ይፈልጥ። ኖኖ። ተረዲኣትኩም ድያ ግን? ክደግማ ዶ? ኣይተረዳእትኩም መስለኒ። ኩሉ ኖኖ ኮይኑ እኮ ኢለ ገሪሙኒ እኮ እዩ። ሜሪ ከይደ? ርእየ ኖኖ እዩ ደሎ። ብዙሕ ግን የጋጥም ነይሩ ኢኹም ዝክር ኢኹም። ዋ፣ ዋ። ንዓኹም ኢለ የጋጠመኩም። ጽቡቕ። ሕራይ። ንቐጽል። ጽባሕ ንግደት ንቤት ትምህርቲ ሓቢኤ ብቃዕቃዕ ጎማ ስዋ ወይ ድሙ ድሙ ሒዘ ከይደ ፈልጥ። ስዋ ድዩ ድሙ ድሙ? ስዋ። ስዋ። እዛ ክላስ ስዋ ብስዋ ዶ ሚልኪ? ተምሃሮ ኣይኮንኩን ሒዘ ከይደ። መምህር ህይወት ትበሃል ነይራ። ብጣዕሚ ዝፈትዋ ናይ ማትስ መምህረይ። ንዓይ ወሲደላ ከይደ። ዋላ እንተ ዝሓታ ነይረ እኮ ኣይምኣበየትንን። ግን ካሊእ ድመስል ኣብዚ ተኣኪብካ ትሰትዮ ገለ ፈልጥ እየ ስዋ። ጽቡቕ። ተታሒዝኪ ነይርኪ ገለ? ኮነ ግን ፈሊጥ ኣብ ድሕሪኡ። ኦኬ፣ ጽቡቕ። ንቕጽል ኣለና። እናዛዘምና ኢና ዘለና በዚ ኣጋጣሚ ሕቶታትና። ብንእሽተይ ከለኹ ወይ ተምሃራይ ከለኹ ብእሾኽ ወይ ከዓ ብመርፍእ ተወቂጠ ይፈልጥ። 3 ብ1። መዓስ እዩ ነይሩ ዴቦ? ሳዋ ከለኹ እዩ። ብእሾኽ? እዋ። እዚኣ ማለት እዩ። ኣይትመስልን ግን ዝገርም። ኣይትመስልን እያ፣ ምሽ? ብዙሕ ሰብ እዩ ከምኡ ዝብለኒ። ባዕልኻ ድዩ ካልእ ሰብ? ኖ፣ ኖ፣ ካልእ ሰብ እምበር። ናይ መጀመርታ እያ እዚኣ። ብጣዕሚ እዩ ክኢላ። ብጣዕሚ። ርኢኽያ ዊንቲ ናይ ብሓቂ እኮ። ማሽን ይመስል። እዎ፣ ናይ ማሽን እያ ትመስል። ካልኦትኩም? ኖ፣ ኖ፣ ኢደ ኣሎ። ብማሽን እዩ። ጽቡቕ፣ ጽቡቕ። ክንቅጽል። ብምኽንያት ኮሮና ከም ኤርትራውያን ስነ ጥበባውያን መጠን ንጽጉማት ኣሕዋትና ሓጊዝና ንፈልጥ። ማለት ኣሎ ኤርትራዊ እቲ ምትሕግጋዝ ባህሊ ኣብ ቦትኡ እዩ ደሎ፣ ብብዙሕ ነገራት ንተሓጋገዝ ኢና። ግን ብፍሉይ ከኣ ኣብዚ ሕማም ኮሮና ኣብ ዝኣተወሉ ግዜ ኣብ ሙሉእ ዓለም ብፍሉይ ምንቅስቓስ ተጀሚሩ ነይሩ። ኣብዚ ዓዲ እውን ወላ ኣብ ደገ ክንሪኦ ከለና ከም ኤርትራውያን መጠን እቲ ኣብ ሓገዝ ንጽጉማት ኣሕዋትና ኣብ ምሕጋዝ ምንቅስቓስ ከመይ እዩ? እወ ወይ ኖኖ? ቀስ ኣቢልኩም ከም ዘውፅኹም ኣርኢ ኣለኹ። እቲ ገይረ ናይ ምባል፣ እቲ ባህልና እውን ኣይፈቕዶን እዩ። ከምኡ ጌርና ከለና ኣይንጀሃርን ኢና። ካብኡ ዝተበገሰ ይመስለኒ። መዓስ መዓስ እዩ ግን እቲ ተኣሽሙ ነቶም ካልኦት እውን መርኣያ ክንከውን ስለ ዘለና ድዩ እተን ንገልጾ? እወ፣ ኣነ እኮ ማሕበር ኣለና ኣብ መብራት ሃይለ፣ ማሕበር ኤርትራውያን ኢልና ዘውፃእናዮ። ንኮሮና ዝሓመሙ ጥራይ ዘይኮነ፣ ብዝኾነ ዓይነት ሽግር፣ ብናይ ኣነባብሮ ድዩ፣ ወላ ብናይ ሞራላዊ ጎደሎ ዝጎድሎም ሰባት፣ መዓት ነገር፣ ብዙሕ ነገር ሰብ ክሽግሮ ይኽእል እዩ። ኮሮና ጥራይ ኣይኮነን። ብኸምኡ ኢልና ዘዳለናዮ ማሕበር ጀሚርና፣ ሕጂ እውን እናዓበየ ይኸይድ ኣሎ። ካብ ደገ፣ ካብ ካናዳ፣ ኤውሮጳ፣ ካብ መዓት እዩ ሓገዝ ዝመጸና። ሕጂ ብኡ እናገበርና እውን እናዓበና ኢና ንመጽእ ዘለና። ብኸምኡ ኢና ጀሚርናዮ። ጽቡቕ። ዊንቲ? ከምዚ ዴቭ ዝበሎ እንድዩ። ኮሮና ስቲል ክሳብ ሕጂ ኣየቋረጸን። መይሱ ከማን ኣባና ደሓን ክኸውን ይኽእል እዩ፣ ንሰርሕ ኣለና ገለ። ኣብ ካልእ ዓለም ግን ከምቲ ንሰምዖ እናገደደ እዩ ዝኸይድ ዘሎ። ግን ብኮሮና ምኽንያት ጥራይ ዘይኮነስ ኣሎ። ሕጂ ጌርካ ከምዚ ገይረ ክትብል የሕፍረካ እዩ። ግን ኣጋጣሚ ኣይተዘርግሐን። ፊልሞን ወዲ መንገሻ ዘለዎ ብቐዳማይ ንእሽተይ ነገር፣ ዝኾነ ነገር ጌርና ነይርና። ክስእሎ ገለ ኣይግብኣናን እዩ፣ ጌጋ እዩ። ግን ብምኽንያት ሓንቲ ስራሕ ስለ ዝነበረት ግን ከምዚ ኣድቨርታይዝ ኮይኑ ንኸይተርፍ ምሻሎ እቲ ሰብ ከዓ ደስ ብሎ ክሕጎስ ገለ ኢልና ኢና ጌርናዮ እምበር ሓጊዘ ክንብል ኢልና ኣይኮንናን። ግን ሕጂ ከምዚ ንክትስእሎ ገለ ደስ ኣይብለካን እዩ። ምክንያቱ ንዴቭ መጺኣቶ ነይራ እዛ ሕቶ። ክትሕግዝ እንድሕር ኮንካስ ተሓቢእካ ኢኻ ትብል። በቃ እቲ ሓደ ፈጣሪ ጥራይ ይርኣየልካ እምበረይ፣ ገይረ እንዳበልካ ኣይኮንካን ትገብር ዘለካ። ግን ንሕና ከምዚ ኣርቲስት ኢና፣ ኣብቲ ሞያ ክሳብ ዘለና ከዓኒ ቀዳማይ ነገር ኣብነታውያን ክንከውን። እዚ ምሻሎ ንእሽተይ ትኹን ዓባይ ዝገበርናዮ ነገር ንህዝቢ ጸላዊት እያ። ክንጸሉ ንኽእል ሰባት ኢና ማለት እዩ። ስለዚ በቃ ንዖም ከኣ ስኢልና ኣብ ቀዳማይ ነገር ነቶም ጽጉማት ኢልና ማሲ ካብ ባሕሪ ብጭልፋ ንኣሽቱ ሰባት ኢና ንረክብ ዘለና ኮኒ። ንኹሉ ሰብ ምሻሎ ዓቕምኻ ኢኻ ትገብር፣ ግን ንዕኦም ከኣ ብስእሊ መልክዕ እንድሕር መጺኦም፣ ኣሃ፣ ከምዚ ጸገም ኣሎ፣ ደንጊጾም ሰባት ክሕግዝዎም ምእንቲ ኢና ንስእሎም ንሕና እምበረይ፣ ከምዚ ረኣዩልና ስምዑልና ገለ ኣይኮነን። ናይ ኩላትና ሓሳብ ማለት እዩ። ንዕኦም ኣድቨርታይዝ ዝኾኖም። ካልኣይ ነገር ብወገነይ ጥራይ ዘይኮነ ከኣስ ኣሎ እቲ ሓሳብ። ኣብዚ ዓዲ ኤርትራውያን ካብታ ደይብሎም ወርሒ ወርሒ ኣዋጺኦም ከምዚ ዴቭ ዝበሎ ብዙሕ ነገር እዩ ዝግበር። ስለዚ ኣብ ዝመጽእ ግዜ እውን ክዝርጋሕ እዩ እሞኒ፣ በቃ ኢደይ ኢድካ ንበል፣ ንእግረ መንገደይ እዛ መልእኽቲ ከመሓላልፋ። ዊንተይ ከምዚ ዝበልክዮ ሓሓንሳብ ንእሽተይ ነገር ገይሮም ከም ዓቢ ነገር ደጋንኑ ስኢሎም ኣለዉ። ግን ሓሓንሳብ ክትስእሎ ከለኻ ኔጌቲቭን ፖዚቲቭን ኣለዎ። ማለት ዕድላት ኢኻ ትኸፍት ዘለኻ። እስኺ ንበይንኺ ትገብርዮን ንሕና ተሓጋጊዝና ንገብሮን ፍሉይነት ኣለዎ። ነቲ ስድራ ይሕግዞ እዩ። ሶ እቲ ክመሓላለፍ ከሎ ሰብ ብዓቕሙ ንክገብር መገዲ ትህቦ ኣለኻ ንዕኡ ማለት እዩ። ኣብ ገዛ ተዓቢጡ ንሳቶም ብጸገም ክስታይ ካብ ዝብሉ ነቲ ኦድየንስ ነቲ ህዝቢ ምሽ ትሪኦ፣ እቲ ህዝቢ ከዓ ብዓቕሙ ዝገብሮ ነገር ንክገብር እዩ እቲ ምስኣል። ሕጂ ከምዚ ዝበልክዮ ምስኣል ጌጋ እዩ። ነናቱ ኣረዳድኣ ኣለዎ ሰብ። ግን ነቲ ሰብ ንክሕገዝ ናትኪ ስራሕ ዘይኮነስ ነቲ ሰብ ሓገዝ ኢኻ መገዲ ትኸፍተሉ። ስለዚ ብኸምኡ እዩ ስፔሻል ዝርድኦ። በቲ ንሕና ንገብሮ ብፍላይ ኣብ ኣርት ዘለና ሰባት ማለት እዩ ኩሉ ግዜ ፖዘቲቭ ክረኣየልና ኣለዎ። ናትና ሕጽር ዝበለስ ረኣዩለይ ስምዑለይ ገለ ኣይኮነን ናትና። ኣድቨርታይዝ ክኾኖም ንኣብነት ሜኮ እንድሕር መዓት ፎሎወርስ ኣለዋ ኣብ ኢንስታግራማ ድዩ ገለ ፎሎወርሳ ጥራይ ክንደይ ሰባት ርእይዎ ኣለዉ? ክንደይ ሰባት ክሕግዙ ዝኽእሉ ሰባት ኣለዉ? ስለዚ ሓደ ኣርቲስት ንብዙሓት ሰባት ን70,000 80,000 ዋላ ፎሎወርስ እዩ ክጸሉ እዩ ዝኽእል። ቀሊል ኣይኮነን ማለት እዩ። እወ ዊንቴ፣ ከምዚ ዝበልክዮ ሓሓንሳብ ንኦድየንስ ከተቕርቦ ከለኻ ሞር ዝሕግዞ ሰብ ዝበዝሕ። ኤርትራውያን ኣለዉ ኣብ ሙሉእ ዓለም ክንገረሎም ዘይደልዩ፣ ከምኡ እውን ተነጊሩ እውን ብዙሕ ዝሕገዙ ሰባት ኣለዉ ኣብዚ ዓዲ ይኹን ኣብ ዝተፈላለየ ዓድታት። ስለዚ እዚ ባህልና እዚ ክቕጽል ከኣ ኮሮና ምኽንያት ኮይኑ ኣይኮነን፣ ስጋብ ቀጻሊ ስጋብ ንኽእሎ ነገር ንክንገብር ከኣ በዚ ምኽንያት እዚ መልእኽትና ክነመሓላልፍ ንፈቱ። ጽቡቕ። ምናልባት ምስኡ ተኣሳሲሩ ዝገበርኩም ምንቅስቓስ ኣሎ ድዩ? ከም ናቶም እዩ፣ ካብ ናቶም ዝወፅእ ሓሳብ ኣይኮነን፣ ንሶም ዝበልዎ እዮም። ምድጋም ከይከውን። ሰኒ። ኣነ እኳ ኣብዚ ቀረባ እዋን ካብ ኣስመራ ስለ ዝመጻኹ፣ ግን ማሕበር ከም ዘለዎም ትሰርሕዎ ዘለዉ ስራሓት መደባቶም ነጊሮምኒ፣ ብጣዕሚ ደስ ኢሉኒ። ሕጂ መደባት ዝወፅእ ኣሎ፣ ብሕጂ ክዛረበሉ ኣይደፍርን፣ ግን ኣብ ቀረባ ግዜ ምስ ናይ በዓል ዊንቱ ምንቅስቃስ ዘሎ ማሕበር ናይ ኣርቲስት ኦልሬዲ ገይሮም ስለ ዘለዉ ኣብኡ ኣካል ኮይነ ኣለኹ። ብሕጂ ከኣ እቲ ንገብሮ ነገር ሲ ከምዚ ክስታይ ከይመስል ግን ምስ ኮነ ኣብ ተግባር። ጽቡቕ። ከም ኣርቲስት እውን ነቶም ደይኣተው ኣብዚ ማሕበር እዚ ብፍቓደኝነት ክኸውን ይኽእል እዩ፣ ክጽንበሩ ይኽእሉ ትብሎ መልእኽቲ ተመሓላልፍ? እሱ እዩ በቃ፣ ናተይ ከምቲ ዝበልክዮ እዩ። ጽቡቕ። መጠቓለሊ ናይዚ ሕቶታት ሓንቲ እያ ተርፈና ደላ። ጽቡቕ መቕጻዕቲ እውን ኣይረሳዕኩን። ብፍላይ ዴቭን ሰናይን ብኦም ኢና ከዓ ንጅምር። እዚ ናይ እወ ወይ ኖ ዛዚምና ኣለና። ሓፈሻዊት እያ እዚኣ። ዝበዛሕና ኣብዚ ዘለና ዳርጋ ኩላትና እውን ክንብል ንኽእል ኢና። ናይ ኣብ ምውሳእን ከምኡ እውን ኣብ ናይ ሞዴል ሞያ ኢና ንነጥፍ ዘለና። ጥበብ ክበሃል ከሎ ከዓ ኩሉ እንዲ ዝጥርንፍ። ስለዚ ድምፂ ምፍታን ወይ ምድራፍ እውን ኣካል ናይ ጥበብ ከም ዝኾነ ዝፍለጥ። ንዊንቲ እኮ ደሓን ብለን። ስለዚ ሰናይ መጀመርያ መቕፃዕቲ ስለ ዝነበረቶ እሱ እዩ ዝጅምር ከም መቕፃዕቲ። ከምኡ እውን እቲ ድምፅኻ እውን ብዙሕ ሰብ እውን ክፍትን ኣለዎ ገለ ድብል ኣሎ እዩ። እንሰምዓ ኢና፣ ብኣኻ ኢና ንጅምር። ብቀፂልና ናብ ዳዊት፣ ሽዑ ሚኮ እናበልና ክንከይድና ማለት እዩ። ደስ ዝበለትካ ብጣዕሚ ትፈትዋ ናይ መን ደርፊ ኢኻ ትፈቱ ብጣዕሚ? ወዲ ካቦ ብጣዕሚ እየ ደድንቖ። ከየባላሽወሉ ግን ካብተን ኣዝየን ደስ ዝብላን ደርፍታቱ፣ ኪንዮ ሓሳብ ስግር ገደል፣ ኪንዮ እምባ እወ ተምሳል ሜዳ፣ ፍቕረይ ነበር ጥዑም። ተወዲኣ? ታዲያ? ኣነ ናይ ወዲ ካቦ እየ ክደግም ንእሽተይ ክንፍትን። እዚ ድምፅኻ እውን ሕፍስ ዝበለ ስለ ዝኾነ። እታ ግጥሚ ጽቡቅ ገይረ ሓስባን ዘለዋ ሕጂ። ኣብቲ ስሙር ረምታ ስጉምትታት ዕላል። ኣስማዕኻናን ጽቡቅ ጌርና እኮ። ናብ ዊንቲ ክንሰግር ኢና። ዊንቲ ተዋሳኢ ጥራይ ኣይኮንክን፣ ኣብ ሙዚቃ እውን ትነጥፊ ኣለኻ፣ ኣብ ድምፂ። ሓቀይ? እዛ ከመይ ትኸደልክላ? ቅድሚ ዝተወሰነ ግዜ ርእያ ጽቡቕ። ዋ፣ ቤልና ኸይዳ፣ ጽቡቕ። ርእይቶታት ከመይ ኣሎ ናይ ሰማዕ? ቤልና ኣሎ፣ ጽቡቕ። ከምቲ ዝደለኽዮ ደርፊ ተሰሪሓ ኢልክ ዶ ትሓስቢ? ካብ ዝሓሰብክዋ ንላዕሊ እምበር። ብምርኣያ ማለት እዩ። ርእይቶታት እውን ጽቡቓት መጺኦም። ደንዳኒኣ ሓቀይ? መን እዩ ደንዲኑ ክኸውን? ሓደ እዩ። ካብ ምድራፍን ካብ ምውሳእን ነየናይ ተብልጺ? ዋይ፣ እዚኣ ዝተደጋጋሚ እንድያ ትመጸኒ። ፍርቂ ፍርቂ እየ፣ እወ፣ ድምልሳ። ደስ ክብለኒ ከሎ ተዋስኦ ብል ደስ ክብለኒ ከሎ፣ ግን ኣብ ሰዓት እዚ ግን ክልቲኡ ማዕረ እዩ ንዓይ። ተዋስኦ ክሕሸኪ ትድረፊ ድብል ርእይቶ መጺእኪ ይፈልጥ? እወ፣ መዓት። ከመይ ትርእዮ? ይቕበሎ እየ። ኮመንት እንድዩ። ብተዋስኦ ክርእዩኺ ስለ ዝደለዩ ድዮም ዋላ ስለ ደይዓገብክዮም? እወ፣ ሕጂ ኖ፣ ምዕጋብ ገለ ገለ ደይኮነስ፣ ከምዚ ንሓደ ሰብ እዚኣ ተዋሳኢት እያ ገለ ኢልካ ቀሪጽካያ ከለኻ፣ ሃንደበት እንድሕር ብደርፊ መጺኣትካ ኣሎ። ካልእ ዓይነት ሰብ ኮንካ ኢኻ ትመጹ ዘላ። ይቕበለካ ኣሎ፣ ይቕበሎ እየ። ዘይቅበለካ እወ። ኣሎ። በቃ 50-50 እዮም። ስለዚ ናይ ደርፊ ዝኸበልና፣ ዝመረጽክያ ተስምዐና ኢኹም ማለት እዩ። ኣይ፣ ጠፊእኪ ገለ ክብሉኒ ቀንዮም፣ ናተይ ካሚንግ ሱን ሕጂ ድጽዕና ኣላ። ኦ፣ ጽቡቕ፣ ሓዳሽ ድያ? ጽቡቕ፣ ንጽበ ብሃንቀውታ ብድምጽኺ። ተፈሲሓ ናይትበል በጠጥ ኢላ፣ ተኣኒና ናይትበል ኮጠጥ ኢላ፣ ሕጂ፣ ሕጂ ርክብና ክመዝኖ፣ ንሓዋሩ ልበይ ኣሜን፣ ኣሜን ከም ትኾኖ። ኣለኒ እኮ ሳህሮ፣ ግርማኻ ዘጉሃሮ፣ ይደሊ እንዲ ሕቑፎኻ፣ ግን ተራ ናይተምስሎ፣ እውይ፣ ውይ፣ ውይ፣ ጎፍ፣ ጎፍ ከም ዝረኸብኩኻ። ኣዎ፣ ጽቡቕ ጠቕልል ኣቢላትሎም ናይ ኩሎም። ብሓንሳብ፣ ኣዎ። ቅድሚ ምስንባትና ምናልባት ኣብ ጥበብ ስለ ዘለኹም እውን ተመስግንዎም ሰባት ክህልዉ ይኽእሉ። ኣብቲ ናትኩም ነዚ ዘለኹሞ ደረጃ ንክትበጽሑ ናይ ብዙሓት ኣስተዋጽኦ ከም ዘሎ ምንም ጥርጥር የብለይን እሞ፣ ከተመስግንዎ ትደልዩ ነገራት ከምኡ እውን መልእኽቲ ከተሕልፍዎ ትደልዩ ነገራት ተሃልዩ ክንጅምር። ሚኮ ዓንተ ወይ ደረፈት እሞ ብሚኮ። ብሚካል ንጀምሮ። መጀመርያ ነደይ ወላዲተይ ብጣዕሚ ከመስግና ደሊ። ክሳብ እዚ ሕጂ ኣብ ከምዚ ደረጃ ክበጽሕ ክሳብ ሕጂ ስቲል ኣብ ጎነይ ዘላ ኣደያ። ዕድመን ጥዕናን ይሃበለይ ንዓኺ፣ ብዘይባ ክነብር ኣይክእልን እየ ክብላ ፈቱ። ከምኡ እውን ኣሕዋተይ ማለት እዩ ማዕረ ናታ። ብምቕጻል ነቲኦም ናተይ ተድንቑኒ ኣብ ጎነይ ኮይንኩም ማለት ጽቡቕ ርእይቶን ኮመንትን ትህቡኒ ሰባት ብጣዕሚ ከመስግነኩም ፈቱ። Thank you። የቐንየልና። ሰኒ። ኦነስ እዩ መጀመርታ ንልዑል ፈጣሪ ምስጋና ኩኖ። ኣብዚ ዓዲ እቱ ምስ በልኩ ናይ ብሓቂ ኣብ ኣዲስ ኣበባ ዝጸንሑ ኣርቲስት፣ ካብ በዓል ዊንታ ጀሚርካ ኣብ ኩሎም ኣብ ዘለዉ በዓል ፊሊ ካሜራማን ጽቡቕ ኣቀባብላ ገይሮምለይ ካብ ልቢ ከመስግኖም ፈቱ። ናይ ብሓቂ ድናፍቖም መሳርሕተይ ናይ ኣስመራ ብቐረባ መሳርሕተይ ተዋሳኢን ዳይሬክተርን ዳንኤል ኣብርሃ፣ ገጣሚ፣ ዘያሚ፣ ደራሲ ብርሃነ ክፍሉ፣ በዚ ኣጋጣሚ ኣዝየ እናፍቐኩም መሳርሕተይ ክብሎም ደሊ። ብዓብዩ ከዓኒ እቲ ተኸታታሊ ናይ ኤርትራዊ ኣርቲስት ዝኾነ ኣብ ውሽጢ ይኹን ኣብ ደገ ከመስግኖ ይደሊ። ደገፍኩም ኣይፈለየና። እቲ ንዓና ከዕቢ ክእል እዩ ትብልዎ ሃናጺ ርእይቶ ከዓኒ ብኽፉት ልቢ ክቕበል ድልው እየ። ብዝበለጸ ስራሕካ ከራኽበና ተስፋ ገብር። እሺ፣ ነመስግን ሰኒ። ዲያቆ። መጀመርታ ንፈጣሪ፣ ልዑል ፈጣሪ፣ ነቦይ ብጣዕሚ ከመስግኖ ዝደሊ። ናብዚ ነገር ዘምጻና ዓንተይ ከም ዝበልኩኻ እውን ብዘይ ኣቦይ ድጋፍ ክመጽእ ኣይምኸኣልኩን ነይረ። ኣሕዋተይ፣ ከምኡ ከዓ ብፍሉይ ከዓ ሕጂ ከመስግኖም ዝደሊ ከዓ ክፍሉ ዳኞም ልዋም ቴድሮስን ብጣዕሚ እየ ከመስግኖም ዝደሊ። ከምዚ ዓይነት ነገር፣ ወላ ኣብ ስራሕ ጥራይ ኣይኹን፣ ወላ ከም ሕውነት፣ ብምሕዝነት፣ ብኩሉ ነገር ረዲኦም እዮም ንዓይ ጽቡቅ ገይሮምለይ እዮም። ወላ ኣብ ስነ ጥበብ ጥራይ ኣይኹን፣ ካብ ስነ ጥበብ ወጻኢ ብጣዕሚ እየ ዘመስግኖም። ነመስግን። ዊንቲ። ኣነ እውን ከምኡ፣ መጀመርያ ንፈጣሪ ከምዚ ዕድመን ጥዕናን ሂቡ፣ ምስ ሙሉእ ጥዕናና ደስርሓና ደሎ ማለት እዩ። ካልኣይ ነገር ከዓ፣ ነቶም ከም ኣቦና ደን ደይኮነስ ከም ፍሬንድሶም ገይሮም ዘዕበዩኒ፣ ማራ ናጽነት ሂቦም ዘዕበዩኒ ስድራይ በዚ ኣጋጣሚ ቴንኪው ክብሎም ይደሊ። ብዓቢኡ ከዓ ፋንስ ናትና በቃ እዞም ቲፎዞና ገለ ምሻሎ፣ ሳላ ምትብባዕ ናቶም ኢና ንሰርሕ ዘለና። ከምዚ ብፍላይ ሕጂ ዳርጋ ከማና ኣብቲ ሲስተም ስለ ዝኣተዉ ገለ ስራሕና ሸር ገብሩልና፣ ገለ መለ የተባብዑና። በቃ ቀንዲ ከዓ ፋንስ፣ ምሻሎ ቴንኪው ክንብሎም ይደሊ። ብዓቢኡ እዚ ናይ ሎማዓንቲ ፕሮግራም ከዓኒ ንዓኹም እዞም ድሕሪ መጋረጃ ዘለዉ ካሜራማናት ብምሉኦም ማለት እዩ። ጽቡቕ፣ ንሕና እውን በዚ ኣጋጣሚ ዕድሜና ኣፍቂድኩም ዕድሜና ተዓዲምኩም ስለ ዝመጸኹም ካብ ልቢ ነመስግነኩም። ብፍላይ ድማ ኣብቲ ጥበብ ኮንኩም እውን ጽቡቓት ስራሓት ትሰርሑ ስለ ዘለኹም፣ ምስራሕ እውን ዓቢ ነገር፣ እቲ ዝዓበየ ነገር ምስራሕ እዩ። ትሰርሑ ስለ ዘለኹም እውን ከነመስግነኩም በዚ ኣጋጣሚ ብሽም ዳህላክ ሪከርድስ ማለት እዩ። ኮይኑ እውን ሕጂ እውን ሓድሽ ዓመት ስለ ዝመጸ እቲ ግዜ እውን ይቕጽል ስለ ዘሎ ናይ ጽቡቕ ግዜ፣ ናይ ስራሕ፣ ናይ ለውጢ ዋ ደብል ስራሕ ንሰርሐሉ ግዜ ክኾነልና በዚ ኣጋጣሚ ክንላቦ ንፈቱ። ከምዚ ገይሩ ኣማዕሪጉ ንደሎ ደሊና ዲዛይንን ሜርሲ ሜክኣፕን ብሽም ዳህላክ ሪከርድስ ከመስግኖም እፈቱ። ኣነ እውን ኑር ትራዲሽናል ስፌት ማለት እዩ፣ ባህላዊ ስፌት ዝሰፊ፣ ብፍላይ ድማ ዲዛይነር ከድር ብጣዕሚ ከመስግን እፈቱ። ንዓኹም እውን ብጣዕሚ የመስግነኩም እየ፣ ምሳይ ስለ ዝሰራሕኩም ኮነ። ኣነ እውን ንዓኻ ብጣዕሚ እየ ደመስግነካ፣ ንኩልኩም እንታይ ደኣ የቐንየልና። ቀኒኹም ዲኹም ምስጋና? ግድን ኣይተለመደን፣ ነንሕድሕድና ምንም ኣይተለመደን። So፣ እዚ Thank you። ጽቡቕ ግዜ ነይርና። ብጣዕሚ ካብ ልቢ ኢና ንፈትወኩም። ጽቡቕ ዕድል ኣብ ስራሕኩም እውን ክገጥመኩም፣ ካብ ልቢ ደጊምና ደጋጊምና እምነትና ንገልጽ ማለት እዩ። የቐንየልና። እቲ ተኸታተልትና ንሎሚ ዝነበረ መደብና እዚ ይመስል ነይሩ። ኣብ ዳህላክ ሪኮርድስ ኣቲኹም ስለ ዝተኸታተልኩምና ነመስግን። ኣብ ቀጻሊ ብኻልኦት መደባት ክንራኸብ ኢና። ደሓን ቀንዩ።